እዚ ደኣ መጎጎ እንድዩ። ከምኡ ዶ ትብሉ ኣለኹም? ትኽክል። መጎጎ እዩ፣ ኣይተጋገኹምን። ሎማዓንቲ ግን እንጀራ ዘይኮነሲ ካልእ ነገር ኢና ክንገብረሉ፣ ንሱ ድማ ችክን ከባብ ክንሰርሓሉ ኢና። ክሳብ መጨረሽታ ምሳይ ጽንሑ። ነዚ ቪድዮ እዚ ሓደሽቲ ሰባት ሳብስክራይበር ዘይገበርኩም ትርእይዎ ተለኹም፣ ሳብስክራይብ ብምግባር ፋሚሊ ናይዚ ቻነል እዚ ክትኮኑ ይዕድመኩም። ሰላም ንዓኹም ይኹን ክቡራት ኣሕዋት፣ ከመይ ቀኒኹም? ኩላትኩም ጽቡቕ ቀኒኹም ክትኮኑ ተስፋ እንዳገበርኩ ናብ ናይ ሎማዓንቲ መደብና ክንኣቱ ኢና። ነዚ ንምስራሕ ዘድልዩና ኣስቤዛታት እምበኣረይ፣ ፍርቂ ፓውንድ ችክን ብረስት፣ መልሓጭ ማለት እዩ፣ ሓደ ማእከላይ ዓቐን ዘለዎ ዙኪኒ፣ ሽዱሽተ ሓባ ማሽሩም ወይ ከዓ ቃንጥሻ፣ ሓደ ማእከላይ ዓቐን ዘለዎ ባርበሮኒ፣ ዝደለኹም ዓይነት ሕብሪ ክትጥቀሙ ትኽእሉ ኢኹም። ከምኡ እውን ፍርቂ ሽጉርቲ ቀይሕ ማለት እዩ። እዚ ኣፍርያ ኣፍርያ ኣቢልና ኢና ክንመትሮ። ቀጺልና ቅመማት ክንገብር ኢና። ሓደ ማንካ ሻሂ ፓፕሪካ ክንገብር ኢና ኣብቲ ችክን ወይ ኣብቲ ደርሆ ማለት እዩ። ፍርቂ ማንካ ሻሂ በርበረ ጸሊም ክንገብር ኢና። ነቲ ኣሕምልትና እውን ቆቆሩብተይ ክንስንሰሉ ኢና። ቀጺልና ነቲ ችክን ጨው ከም ኣድላይነቱ ክንገብረሉ ኢና። ነቲ ኣሕምልቲ እውን ቆቁሩብ ክንገብረሉ ኢና ከየብዛሕና። መሊስና ሓደ ማንካ ጣውላ ርግኦ ክንገብረሉ ኢና ነቲ ችክን። ሓደ ማንካ ጣውላ ዘይቲ ኦሊቭ ኦይል ክንገብረሉ ኢና። ጻዕዳ ሽጉርቲ ከዓኒ ፍርቂ ማንካ ሻሂ ማለት እዩ፣ ጻዕዳ ሽጉርቲ ጥሑን። ነዚ ኣጸቢቕና ክንሓዋውሶ ኢና ነቲ ችክን ምስቲ ቅመማት ዝገበርናሉ። ግዜ እንተሃሊና እውን ነቲ ችክን ከምዚ ጌርና ኣቃሚምና ከዲንና ኣብ ፍሪጅ ከነእትዎ ንኽእል ኢና ን1 ሰዓት። ዝያዳ ጣዕሚ ይህቦ ማለት እዩ። እንተ ደኣ ተሃዊኽና ኣለና ግን ኣብኡ ከለና ክንገብሮ ንኽእል ኢና። እዚ ዕንጨይቲ ነቲ ከባብ ንጥቀመሉ ማለት እዩ። እዚ ዕንጨይቲ እንተ ደኣ ኣብ ግሪል ክንገብሮ ኮይንና፣ ሙሉእ ለይቲ ኣብ ማይ ኣሊኽናዮ ተሓደርና ዝበለጸ ኣይሓርርን ማለት እዩ። ኣብ ግሪል ክኣቱ ከሎ ኣብኡ ከለና ኣብ ባዴላ ክንገብሮ ተኾይንና ግን ወላ ሓንቲ ጸገም የብሉን። ቀጺልና ሓንቲ ካብቲ ዕንጨይቲ ወሲድና ነቲ ኣሕምልትና ነቲ ችክን በብሓደ እንዳሰራዕናዮ ክንከይድ ኢና። እንተ ደኣ እቲ ዕንጨይቲ ርቕቕ ዝበለ ኮይኑ፣ ሚዛን ክሕሉ ዘይከኣለ ልውይ ልውይ እንዳበለ ደትዕበና ኮይኑ እውን ክልተ ዕንጨይቲ ክንጥቀም ንኽእል ኢና። ወላ ሓንቲ ጸገም የብሉን። ከምዚ እንዳገበርና እምበኣር ንኹላተን ክንሰርዐን ክንጅምር ኢና። ምስቲ ችክን ምስቲ ኣሕምልቲ በብሓደ እንዳገበርና ማለት እዩ። ኣብዚ ከነስተውዕለሉ ዘለና ነቲ ችክን ወይ ነቲ ቬጂ ከነእትዎ ከለና ናብቲ ዕንጨይቲ፣ እቲ ዕንጨይቲ ኣፉ ቁሩብ ብልሕ ዝበለ ስለ ዝኾነ ኢድና ከይሃርመና እንዳስተውዓልና ተገበርናዮ ተመራጺ። ከምዚ እንዳገበርና እምበኣር ንኹላተን ነቲ ኣስቤዛ ኣዳሊናዮ ዘለና ክሳብ ዝውዳእ በብሓደ እንዳሰራዕና ከምዚ ጌርና ኩሉ ከነዘጋጅዎ ኢና። ቀጺልና መጎጎና ኣርሲንና ጸኒሕና፣ መጀመርታ ዘይቲ ክንገብረሉ ኢና። ሓደ ማንካ ጣውላ ዘይቲ ጌርና ክንለኽያ ኢና። ቀጺልና ነቲ ኣዳሊናዮ ዘለና ከባብ ኣብኡ ክንገብሮ ኢና። እንተ ደኣ ኣብ መጎጎ ክንገብሮ ዘይደለና እውን ኣብ ባዴላ ክንገብሮ ንኽእል ኢና። ኣብ ግሪል እውን ክንገብሮ ንኽእል ኢና፣ ኣብ ናይ ኤሌክትሪክ ወይ ኣብ ናይ ፈሓም፣ ኣብ ክልቲኡ ክንገብሮ ንኽእል ኢና። ከምዚ ጌርና ከዲና እምበኣር ሓንሳብ ቁሩብ ክበስል ክንገድፎ ኢና። ኣብ ፎርኖ ክነእትዎ እንተ ደኣ ደሊና እውን ከምዚ ዓይነት ሸሓኒ እንተ ደኣ ኣለና፣ ከምዚ ጌርና ነቲ ዕንጨይቲ ኣብ ላዕሊ ኮፍ ኮፍ ከነብሎ ንኽእል ኢና። እቲ ማይ ዝወፅእ ካብኡ ኣብቲ ታሕቲ ይኸውን ማለት እዩ፣ ንቕፅ ዝበለ ክኸውን ስለ ዘለዎ። ቀፂልና እምበኣር መጎጎና ከፊትና ከምዚ ጌርና ነቲ ከባብ ክንግልብጦ ኢና፣ በቲ ሓደ ወገን ክበስል። ከምኡ እንዳገበርና እምበኣር ከነብስሎ ኢና። ኣብዚ ከነስተውዕለሉ ዘለና እዛ መጎጎ ኣነ እንጀራ ኣይስንክተላን እየ፣ ቅጫ ጥራሕ እየ ድገብረላ ወይ ሕምባሻ ማለት እዩ። እንጀራ ግን ኣይገብረላን እየ። ናይ ቅጫ ስለ ዝኾነት እየ ከምዚ ደፊረ ድገብር ዘለኹ። ከምዚ ጌርና ሰሪሕና ምስ ወዳእና እውን ጨው ጌርና ዓሪና ከነፅርዮ ኣለና፣ እንዳፋሕፋሕና ማለት እዩ። ብጨውን ብእንጣጢዕን ጌርና ኣፅሪና ክንፍሕፍሖ ኣለና፣ መታን ነቲ ቅጫ ክንገብረሉ ከለና ከይኣበየና። እምበኣርከስ ከምዚ በሲሉ ካብ መጎጎ ኣውፂናዮ ኣለና። ከምዚ ድማ ንመግቢ ክንቅርቦ ኢና ማለት እዩ። ምስ ሩዝ ወይ ምስ ዝደለናዮ፣ ምስ ኩስኩስ ክኸውን ይኽእል እዩ። ምስ ዝመረፅናዮ ክንቅርቦ ንኽእል ማለት እዩ። ናይዛ ሩዝ ኣሰራርሓ እንተደሊኹም እውን ኣብ ዲስክሪፕሽን ቦክስ ክገድፈልኩም እየ፣ ክትርእይዋ ትኽእሉ ኢኹም። ናይ ሎማዓንቲ መደበይ እምበኣር እዚኣ እያ ነይራ። ፈቲኹማ ክትኮኑ ተስፋ ገብር። ጠቓሚት ኮይና እንተ ደኣ ረኺብኩማ ድማኒ ካልኦት ኣሕዋት ክመሃሩላ እንተ ደኣ ደሊኹም እውን ሼር ክትብልዋ ትኽእሉ ኢኹም። ክሳብ ብኻልእ ቪድዮ ንራኸብ ድማኒ ንኹላትኩም ኣብ ዘለኹሞ ሰላም ወሰናይ።